አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነታርርት ህሊና ቅድስተ ቅዱሳን ንጽሕተ ንጽሓን ወላዲት ኣምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዘኽበሮም መጠን ብዝሃቦም ጸጋ ከከመዓርጎም ክብርን ምስጋናን ንዘለዓለም ንዕኦም ይኹን ለይኩን። ዕለት 12 ለካቲት ንዕለቱ ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽረ ናይ ጻድቅ ንዓለም እዩ ዝነብር። ኣሚን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሚን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 12 ሊቀ መላእክት ቅዱስ ሚካኤል ንሳምሶን ሓይሊ ሂቡ ንጸላእቱ ከም ዝስዕር ዝሓገዘሉ ዕለት እዩ። ጸሎቱ በረኸቱ ኣማላድነቱ ናይ ቅዱስ ሚካኤል ምስ ኩላትና ይኹን አሜን። አባ ገላስዮስ ናይ ቅዱስ ወለዲ ንእግዚአብሔር ዘምልኹን ዝፈርሑን ቁኑዓት ክርስቲያን እዮም። ንወዶም ንቅዱስ ገላስዮስ ድማ ናይ ቤተ ክርስቲያን ትምህርቲ እንዳምሃሩ በሃይማኖት ብምግባር ይዕብዮም ዲቁና ተሾመ። ንሱ ድማ ካብ ንእስነቱ ጀሚሩ ነዚ ዓለም ብምንዓቕ ናይ ጎይታና ዕርፊ ብምሽካም ኣብ ምንኩስና ኮይኑ ብጾም ብጸሎት እንዳተጋደለ ዝነብር ኮነ። እግዚአብሔር ድማ መሪጽዎ ኣብ ገዳም አስቄጥስ ኣብ ልዕሊ መነኮሳት ቅሽና ተሾመ። ብዓቢ ተጋድሎ ኮይኑ ድማ ኣገልግሎቱ እንዳፈጸመ ከሎ ንኣባ ጳኩሚስ ከም ዝተገልጸ ናይ እግዚአብሔር መልአኽ ንኣባ ገላስዮስ ተገሊጹ ድማ ንመነኮሳት ኣኪቡ ፈሪሓ እግዚአብሔርን ናይ መንኩስና ሕግን ክምህሮም ኣዘዞ። በዚ ጊዜ ድማ ንመነኮሳቱ ኣኪቡ መንፈሳዊ ዝኾነ ናይ ሓድነት ማሕበራዊ ናይ ናብራ ስርዓት ስርዓሎም። ንሱ ድማ ኣብ ማእኸሎም ከም መምህር ዘይኮነ ካብኦም ከም ዝንእስ ኣገልጋሊኦም ይኸውን ነበረ። ኣባ ገላስዮስ ብፍጹም ለዋህነትን ርህራሄን ኣገልገለ። ናይ ብሉያትን ሓዲሳትን መጽሕፍቲ ብሓድነት ዝተኣከበ ሓደ ዓብይ መጽሓፍ ኣጽሓፈ። ንመጽሓፊኡ ድማ 18 ናይ ወርቂ ዲናር ኣውፅአ። ነዚ ዓብይ መጽሓፍ ኣብ ዝደለይሉ ጊዜ መነኮሳት ምእንቲ ከንብብዎ ኣብ ውሽጢ ቤተ ክርስቲያን ኣብ ልዕሊ ኣትሮኑስ አንበሮ። ሓደ መጻእተኛ ጋሻ ሰብ ድማ ንኣረጋዊ ኣባ ገላስዮስ ክበጽሕ ኣብ ዝመጸ ጊዜ ነዚ ዓብይ መጽሓፍ ረኣዮ እሞ ደስ በሎ። ጸልማት ኣብ ዝኾነ ጊዜ ድማ ሰሪቑ ሒዝዎ ወፀ። ክሸጦ ድማ ናብ ከተማ ሒዝዎ ኸደ። ሓደ ሰብ ድማ ከገዝኣሉ ደልዩ ዋጋኡ ክንደይ ዝኣክል እዩ በሎ። ሰራቂ ድማ 17 ናይ ወርቂ ዲናር ሃብኒ እሞ ውሰዶ በሎ። እቲ ዝገዝእ ድማ ዝበልካኒ ክህበካ እየ፣ ነገር ግን እናፈታውየ ወሲደ ክሳብ ዘርእዮ ቁሩብ ተዓገሰኒ በሎ እሞ ነዚ መጽሓፍ ወሲዱ ንኸርእዮ ናብ ኣባ ገላስዮስ ሃቦም። ኣቦይ ነዚ መጽሓፍ ተመልከተለይ እስከ ጽቡቕ እንተኾይኑ ክገዝኦ እየ በሎ። ኣባ ገላስዮስ ድማ ነቲ ዝገዝእ እቲ ሸያጢ ካባኻ ክንደይ ደለያ እንተበሎ ዋጋኡ 17 ናይ ወርቂ ዲናር ምዃኑ ነገሮ። ኣባ ገላስዮስ ድማ ኣብዚ ጊዜ እዚ መጽሓፍ ጽቡቕ እዩ፣ ዋጋኡ እውን ቀሊል እዩ፣ ግዝኣዮ በሎ። እቲ ዝገዝእ ድማ ናብቲ ሰራቂ ኣብ ዝተመለሰ ጊዜ ኣባ ገላስዮስ ዝነገሮ ሰዊሩ ንኣባ ገላስዮስ ኣርኣኽዎ። ንሱ ድማ ዋጋኡ ከቢሩ በለኒ በሎ። እቲ ሰራቂ ድማ እቲ ሽማግለ ካልእከ ኣይተዛረበካን በሎ። እወ
ካልእ ተዛረበንን በሎ። ሰራቕ ድማ ነዚ መጽሓፍ ፈጺመ ኣይሸጦን እየ ኢሉ ናብ ኣባ ገላስዮስ ከይዱ ኣብ ትሕቲ እግሩ ወዲቑ ለመኖ። ሰይጣን ኣስሒትኒ እዩ እሞ ኣቦይ ይቕረበለለይ፣ ነዚ መጽሓፍ ድማ ህንካ ውሰድ በሎ። ዝኸበረ ኣባ ገላስዮስ ግን ኣነ ነዚ መጽሓፍ ምውሳድ ኣይደልን፣ ሸይጥካ ነቲ ዝረኸብካዮ ናይ ወርቂ ዲናር ኣብ ትደልዮ ተግባር ኣውዕሎ በሎ። ሰራቕ ድማ ኣብ ቅድሚኡ እንዳበኸየን እንዳልቀሰን ብዙሕ ለመኖ። ድሕሪ ብዙሕ ድኻም ድማ ኣባ ገላስዮስ ነቲ መጽሓፍ ተቐበሎ። ነዚ ድማ ብዘይካ ክልቲኦም ካልእ ዝፈለጠ ኣይነበረን። እግዚኣብሔር ትንቢት ናይ ምዝራብ ሃብቲ ንኣባ ገላስዮስ ሃቦ። ብዙሕ ድንቂ ዝኾነ ተኣምራት ድማ ገበረ። ኣብ ሓደ ዕለት ድማ ኣብ እንዳ ፀብሒ ዝሰርሕ ሰብ ነዞም ኣብዚ ገዳም ዝነብሩ መነኮሳት ፀብሒ ዓሳ ሰሪሑ ኣብ ውሽጢ ቤት ኣንቢሩ ሓላዊ ገይሩሉ ናብ ስራሕ ወፀ። እቲ ሓላዊ ድማ ካብቲ ዝተቐመጠ ዓሳ በልዐ። በዓል ፀብሒ ድማ ተመሊሱ ኣብ ዝመፀ ግዜ እቲ ፀብሒ ተበሊዑ ረኸቦ እሞ ኣብ ልዕሊ እቲ ሓላዊ ተቆጢዑ ኣረጋውያን ኣቦታት ከይባረኽዎ ከመይ ደፊርካ በላዕኻ በሎ። ናይ ቁጣዕ መንፈስ ድማ ኣብ ልቡ ሓደረ እሞ ነቲ ሓላዊ ረገጾ። ሽዑ ድማ ሞተ። ከም ዝሞተ ምስ ረኣየ ድማ ሰንበደ። ዓብይ ፍርሓት ፈሪሑ ድማ ከይዱ ንኣባ ገላስዮስ እቲ ዝኾነ ኩሉ ነገሮ። ኣባ ገላስዮስ ድማ ወሲድካ ኣብ ቅድሚ ቤተ መቕደስ ኣደቅሶ በሎ። እቲ ሰብ ድማ ኣባ ገላስዮስ ከም ዝኣዘዞ ገበረ እሞ ምሸት ኣብ ዝኾነ ግዜ ድማ ኣረጋውያን መነኮሳት ኣብ ቤተ ክርስቲያን ጸሎት ገይሮም ወፁ። ኣረጋዊ ኣባ ገላስዮስ ድማ ምስኦም ኣብ ዝወፀ ግዜ እቲ ዝሞተ ሓላዊ ተሲኡ ደድሕሪኡ ተኸተሎ። ነዚ ድማ ማንም ኣይፈለጠን። ነቲ ሰራሒ ፀብሒ ድማ ንወለሓደ ከይነግር ኣዘዞ። ዝተመስገነ ኣቦ ገላስዮስ ድማ ዝወቀበ ትርፋቱን ተጋድልኡን ፈጺሙ ንእግዚኣብሔር ኣገልጊሉ ነዚ ዝኽሩ ገዲፉ ካብዚ ዓለም ዝፍለየሉ ግዜ ምስ በጽሐ ብሰላም ዓረፈ። ረድኤቱ በረኸቱ ይሕደረና፣ ብጸሎቱ ድማ መድኃኔዓለም ይምሓረና ኣሜን። ኣቡነ ሰርጸ ጴጥሮስ ናይ ትውልድ ሃገሮም ሽዋ ደብረ ጽላልሽ ክኸውን ከሎ ብህፃንነቶም ናብ ወሎ ኸይዶም ሃይቅ እስጢፋኖስ ኣትዮም ብዙሕ ተጋደሉ። ድሕሪ ተጋድልኦም ብኢድ ኣቡነ ኢየሱስ ሞዓ ምንኩስና ተቐበሉ። ኣብዚ ገዳም ብዙሕ ምስ ኣገልገሉ ብናይ መልኣኽ ትእዛዝ ናብ ጎጃም ክኸዱ ከለዉ ንኣባይ ወሓዚ ዝተሳገሩ ዓጽፎም ኣንጺፎም ንዕኡ ከም ጃልባ ተጠቒሞም እዮም ከም ኣባ ኣቡነ ኤዎስጣቴዎስ። እዞም ጻድቅ ንዓባይ ተድባብ ማርያም ን41 ዓመት ዓጢኖማ እዮም። ወዲ ንጉስ መይቱ ክቐብርዎ እንዳኸዱ ከዓ ናይ ኣቡነ ሰርጸ ጴጥሮስ ጽላሎት እንዳዓረፎ ካብ ሞት ዓፈፍ ኢሉ ተንሲኡ ድሒኑ ኣምላከ ኣቡነ ሰርጸ ጴጥሮስ ኢሉ ንፈጣሪኡ ኣመስገነ። እዞም ጻድቕ ምስ ዓረፉ መቆሚኦም ኣፍ ኣውፂኣ ተዛረበት። ርዕደተ መቃብሮም ምስ ተፈጸመ ድማ ንበዓት ኣፍሲሳ ኣልቀሰት። እዛ ተኣምረኛ መቆሚያኦም ድማ ክሳብ ሕጂ ኣብ ውሽጢ ጎጃም መካነ መቃብሮም ኣብ ዘሎ ቦታ ኣብ ደብረ ወርቅ ገዳም ትርከብ። እዞም ጻድቅ ገኒ ገዳም ደብረ ወርቅ ከም መሶብ ኣልዒሎም ኣባሪኾማ እዮም። ኣቡነ ሰርጸ ጴጥሮስ ለካቲት 12 ዝዓረፉ ክኾኑ ከለዉ ዓጽሞም ድማ ኣብ ዓባይ ደብረ ወርቅ ይርከብ። ካብ ሰማይ ዝወረደሎም ናይ ወርቂ መስቀሎም ድማ ኣብዚ ገዳም ይርከብ። ጸበሎም ድማ ፈዋሲ ኣጋንንቲ ዘርሕቕ እዩ። ናይ ኣቦና ኣቡነ ሰርጸ ጴጥሮስ ረድኤት በረኸቶም ይሕደረና፣ ንገዳሞም ንምስላም ድማ የብቅዐና፣ ብጸሎቶም እውን መድኃኔዓለም ይምሓረና ኣሜን። ለካቲት 12 ዝኽበሩ ዓመታዊ ናይ ቅዱሳን በዓላት 30,000 ሰማዕታተ ኢትዮጵያ ሮማዊ ፍሽሽተ ዝቐተሎም፣ ቅዱስ ሳምሶን ራዓይታዊ ናይ እስራኤል መስፍን፣ ቅዱስ ኣባ ገላስዮስ ገዳማዊ፣ ቅድስቲ ዶርቃስ። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ማቴዎስ ሐዋርያ፣ ቅዱስ ድሜጥሮስ፣ ቅዱስ ዮሐንስ አፈወርቂ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ ክርስቶስ ሰምራ፣ ኣቡነ ሳሙኤል ዘዋልድባ፣ ቅዱስ ላሊበላ ጻድቅ ንጉስ ዘኢትዮጵያ ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም ይዝነብር።
አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጉሃን መላእክት ተዓረመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። በረኸት ናይ ኩሎም ወርሓውን ዓመታውን ተኸቢሮም ዝውዕሉ ቅዱሳና ምስኩላትና ደቂ ተዋህዶ ይውዓል አሜን።